ሰላም፣ ከመይ ትኾኑ? ደሓን ዶ ኣለኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እሺ። እሺ፣ ከምኡ እውን ሰራዊት ሓራ መሬት ትግራይ ሓደ TDF ቀቲሎም እንዳተባሃለ እዩ። ሓደ ቀቲሎም ይኺዱ እምበር ሓሲቦሞ ዝነበሩ፣ ተው ዝነበረ TDF እውን ከጥፍኡ፣ እተው ዝነበረ ስቶር እውን ክወስዱ እዮም መፂኦም። ተጋሩ እዮም እዚኦም። ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒሁ። መታወቂያ ደልየ ነይረ። ዋታ ትሰምዕን ዲኻ? መታወቂያ ደልየ ነይረ። ቀበሌ ደይኮነን እዚ፣ መታወቂያ እኮ እየ ደልየ። ንስኻ ኢኻ ናይ ቀበሌ ሓላፊ ኢሎምስ መታወቂያ በሃና። ንስኻ ዲኻ ሞባይል ሸያጣይ? እዋን እየ ሞባይል ሸያጣይ። እንታይ ዓይነት ደኣ እኒኦኻ? ሞባይል ሳምሰንግ፣ ቴክኖ፣ ኣይቴል፣ ስማርት፣ ናይ ቀደም ኣጃክስ እውን ዋላ ዘየለዋ እውን ከምፀልካ ይኽእል እየ። ተርእየኒ እስኪ። ቴክኖ እንደ ብሩክ፣ ኣቤት። ኣቤት። በላይ፣ ናይ ሰላም ዲዳ ኣጻዲፍካ ጸዊዕካኒ? ከፍነ እሞ። አ? ኣይ፣ ክኸይድ፣ ክኸይድ ሸኲለ እየ። ስማዕ እስኪ፣ ሰበይትኻስ ከመይ ድዩ ጽጋባ ስርንኡ ክቆትላ ኢሉ ዝኒሀ? ዝሓፋው ቆናኒ። ንመን ሂነይሰ ቁንንን ክትብላ? ባዕለይ ከይትቆንያ ኢለያ። እንታይ ስለ ዝኾንካ? ቆማል እያ። ዋ፣ ምስ ሰበይትኻ ዝኒሀ ቁማል እኮ ብስር ፍልሖ እኮ እዮም። ንመን ተዓቢካ? ሕዚ እንታይ ትገብር መሲልካ? ይነግረካ ኣለኹ። ጓልማ ዜማ ግጥሚ ትደሊ እያ። ሕዚ ንኣብነት እነነነነነ፣ እነነነነነ፣ እነነነነነ ክትብል ኣለካ። ንኣብነት በቃ ግጥሚ ዜማ ጌርካ። እወ፣ ካልኣይቲ ድማ እዚኣ ስቴፕ እዚኣ እንድሕር ረሲዕካ ተዋሪድካ ኢኻ። ጸጉራ እንድሕር ሒዛ ደርያ ኣላ። ነገራ ተወዲኡ ኣሎ ማለት እዩ። እሺ፣ እዚኦም እውን ካልኦትን ክንርኢ ኢና። ሰናይ ምክትታል። እሺ፣ እሺ። What's happening? What's happening? እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም። ዶክተር ናዚ ፍቕሪ ዝኾነ ቻናል፣ እስቲ ቅድሚ ቪድዮ ምጅማርና ነቲ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ይፈለየና። Let's go። ይህንን ቪድዮ ብለህ ለቀቅ። ትሰምዕ እንዲኻ? መንዲል። ከመይ ጌራ ንጓል ምእማን ተዓቢካ? ሕዚ እንታይ ትገብር መሲልካ? ይነግረካ ኣለኹ። ጓልማ ዜማ ግጥሚ ትደሊ እያ። ሕዚ ንኣብነት እነነነነነ፣ እነነነነነ፣ እነነነነነ ክትብል ኣለካ። ንኣብነት በቃ ግጥሚ ዜማ ጌርካ። እወ፣ ካልኣይቲ ድማ እዚኣ ስቴፕ እዚኣ እንድሕር ረሲዕካ ተዋሪድካ ኢኻ። ጸጉራ እንድሕር ሒዛ ደርያ ኣላ። ነገራ ተወዲኡ ኣሎ ማለት እዩ። ተሸኪምካ ናብ ዓራት። ጸጉራ ተሒዛ ጥራይ። ጸጉራ ተሒዛ። ተሸኪምካ ናብ ዓራት። ኣንታ ክንደ እንደ ንሒዛ ነይረ ናብ ቅድመይ ዘይርደአኒ። በቃ፣ በቃ፣ ከሐጉሰካ እየ፣ እንታይ በለ በለኒ። ኣሐጉሰኒ። ከሐጉሰካ እየ። ንንንንን፣ ንንንንን፣ ንንንንን። ዜማ ትኸውን። ፍቕሪ ማዕረ ሕዚ እስኺ ማለት ንዓይ እኮ። ንንንን፣ ንንንን። ብጣዕሚ ኢኻ ተጽልእ፣ እሺ? ኦ፣ ጸጉራ ሒዛ። ባለጌ፣ ነውራም ባለጌ። ተሸኪሙ ኸይዱ። እና ፍቕሪ ቅመም፣ ጥዑም፣ ላዛ። ብቻ ባይ ዘ ወይ ብዙሕ፣ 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 ብዙሕ እኒኦ። እንተይካ ዱብ ሃንደበት እንታይ እዩ እዚ? ቅድሚ ናብ ዓራት ምውሳድሲ፣ ትገብሮም ነገራት ብዙሓት ነይሮም እዩ። ቤተሰብ እንዳቐጸልና ሓሳብኩም ኣብ ኮመንት እንዳቐመጥኩም። ኣብ እስር ቤት ምርቃና። ፍልፍሉ፣ ኣቤት። ዋታ ሰሚዕ፣ ፍልፍሉ ዓርከይ። ኣታ ሰላም ዲኻ ብራዘረይ? ኣታ ኣለና፣ ኣለና። ኣታ እንዳ ቀቲሎሞ እንድየ ሰሚዐ ነይረ። ኣታ እንኳዕ እስከ ዓይኒ ብዓይኒ ኣረኣየና ብራዘረይ። ኣታ እንኳዕ ዓይኒ ብዓይኒ ኣረኣየና። ውቃዕኻ ኸ ደሓን ዲኻ? ኣታ ኣነስ ደሓን እየ። እቶም ሳንያም ደገዮምኒ ክሳደይ ከም ዘይቐንዕ ገይሮም። ኣታ ደሓን ዲኻ ኸ? ኣታ ኣለና፣ ኣለና። እንኳዕ ኧረ ብቐሊሉ ሓለፈልካ። ኣሜን፣ ኣሜን ሰመረ ዓርከይ፣ ኣሜን። ሰሚዕኻ ዶ ኸ? እንታይ ኣታ? ጥይቱ እኮ ተፈቲሑ። ቡሃ፣ ኣታ እንኳዕ እስከ ሓጎሶ። ብኣታ የዋህ እንዲ ነይሩ፣ እንኳዕ እስከ ታብዚ እስር ቤት ብሰላም ተገላገለ። ኣታ እንኳዕ እስከ ሓጎሶ፣ የዋህ እንዲ ነይሩ። ሓቅኻ፣ ሓቅኻ፣ ዓኽ። እወ፣ የዋህ እንዲ ነይሩ፣ ዋ። ከይተፈትሐ ኸኣ ኣውደ ዓመት ኣትዩ። እረ ግደፍ። እወ። መዓስ ተፈሪድዎ? እሱ ልጠየቐካ ካሊእ፣ እስኻ ትምልስ ኣለኻ ካሊእ። ኣዳምጺ ዶ ብሮ? እ? እስቲ እናቐጸልና። እንዳ ቆማላት። በላይ። በላይ። ሰላም ዲዳ ኣጻዲፍካ ጸዊዕካኒ? ከፍነ እሞ። አ? ኣይ፣ ክኸይድ። እቶም ቁማል መሰኪፎምካ። ስማዕ እስኪ፣ ሰበይትኻስ ከመይ ድዩ ጽጋባ ስርንኡ ክቆትላ ኢሉ ዝኒሀ? ዝሓፋው ቆናን እዩ። ንመዲነይሲ ቁንንን ክትብላ። ባዕለይ ከይትቆንያ ኢለያ። እንታይ ስለ ዝኾንካ? ቆማል እያ። ዋ፣ ምስ ሰበይትኻ ዝኒኦ ቁማል እኮ ብስር ፉል ሓቆ እዩ። ክትቆና ድያስ ክትቆምላ? ሕማቕ ተዛሪቡ ኢልካ እምበር ቁማልስ እንታይ በሃላይ? ዘይትሕጸው፣ ዓባይ ምሳና፣ ተከዘ ምሳና። ዋ፣ ወይ መድሓኒት ጌርኩም ኣጥፍእዋ። ዋዋ፣ ናበይ ክነጥፍኦ? ሳለኦም እኮ ካብ ክንዲ ውጭ እኮ ኢና ንድሕን ዘለና። ዘዝመጸ ጋሻ ውሕ ናብሉ ይሰዱልና ኣለዉ። ዋ። ጀሚሮሞ። ኣጆኻ፣ ዌልካም እዮም ዝብሉኻ ዘለዉ። ዌልካ። ኣንታ ወዲ ለማኒ። ይመችኹም፣ ብጣዕሚ ኢኹም ትኽእሉ። እስቲ እንዳቐጸልና ቤተሰብ ሓሳብ ኩሎ ኮመንት እንዳኣመትኩም ጠራዕራዕ። ኣነ ንዓኺ ማለት እዩ። መንደቕ ሻይና ዶ ትፈልጥዮ? ክንደይ ሰይም ግርን ይብለኪ። ኣብዚ ንሽክዮ ኣብ ኢድካ ኢሉ ተዓዝ። ወይ፣ ወይ፣ ወዲ ሓትነይ። ሕለፍ። ባላየ። ባላየ ሕለፍ። ቤቢ፣ ጠንካራ እየ ምሽ ትብል ነይርካ? ሓቂ ዘሎ እንታይ ችግር ኣለዎ? ጠንካራ ኣነ ደኣ፣ እንታይ እሞ? ሸኩል እያ። እንታይ፣ ሓግዞ፣ እንታይ ንሓግዞ? እንታይ ንሓግዞ ሽክምና? ዋ፣ እንታይ? ዋይ፣ ዋይ። ኣጆኻ፣ ኣጆኻ። እንታይ እሞ፣ ሞራል ናይ ዝኾነ ንዓይ። ዝሮ ዝሮ ሰብ ኣነ። ቤብ፣ ንዓባ። ችሪ። ጨናዊት። ኣዋሪድክዮ እንዲኺ። ኣዋሪድክዮ እኮ፣ ከመይ ኢሉ ክምለስ? ኣይመስለኩምን ቤተሰብ? እስቲ ንቐጽል። ንዓፈና ዘይትምቹ ማሚ። ኦ ቤብ፣ ኧረ ኣነ በቃ ካብቲ ገዛ ወፂኤ እኒኦኹ። ማሰይቲ ትስራሕኹ ንእሽተይ ቅልል ተበለ። ሰራሕተኛና ግደፍ ኢልካ ኣይትሰምዒ በቃ። በብደቂቁ፣ በብደቂቁ እዩ ምግልመፅ። ትማሊ 50,000 እዮ ሂማን ሄር ገዚኤ ተሰፍዮ። እና በቃ ምንም ኣይፈተኹይ፣ ሴንስ ኣይሃበንን። ምንም ሴንስ ምቾት ኣይሃበኪ። ኣነ ሕዚ ክፈትሖ እየ። ፍሪዝ ክገዝእ ሓሲበ ኣለኹ። እና ሎማዓንቲ ነዊሕ ሂማን በቃ ክፈትሖ እየ። ቲና! ስደት ዘለኹ ኸይድኪ ተምፅዮ? ዘለኹ ንኸይ እምበር ሰራሕተኛ ክኾንኩ። ናኻ ኣይተዋግዒ። ኸይድኪ ዘንዳ ምጣሕ ዘሎ ኣኽሊ። ኣምፅየን። ወይ፣ እወ፣ ዝኾነ ክትጉደላ፣ ከጉድለኪ እየ ትንፋስዋ። ሓደ ይገብር ትገርሚ ኣለኺ። እስኺ ኢኺ ማሚ፣ እስኺ ኢኺ። እስኺ ኢኺ። እስቲ የተዘናዘለ እነሱ ለወንበር፣ እሺ። እነሱ ለወንበር፣ እኛ ለዊልቸር። ጌታቸው ረዳ ትክክል። ከዚህ ወደዚህ፣ ደብረ ጽዮንስ ከዚህ ወደዚህ። ታዲያ ለምን የትግራይ እናት ከዚህ? ንምንታይ፣ ንምንታይ፣ ንምንታይ? ንሕና ለጥያቄ ኮይንና እኒኤ። ምንም ከውግዐሉ ዝኽእል ኣይኮነን። ገሊፅዎ እዩ እቲ ዝኒኦ ኩነታት። እሲ እሳ እያ በቃ። እሶም ንወንበር፣ ህዝቢ ኸ ንምንታይ? ስለምንታይ? ስለምንታይ እያ ኣዶ ክንድዚ ትሓዝን? ስለምንታይ እያ ክንድዚ ትጓሳቐል? እ? ስለመን ኢላ? ስለመን ምቾት ይኣክል? እስቲ ቤተሰብ እንዳቐጸልና ናይ ሎሚ ነጋዶ። ሰላም ድዩ? ንስኻ ዲኻ ሞባይል ሸያጣይ? እዋ፣ እኔ ሞባይል ሸያጣይ። እንታይ ዓይነት ዳኒ ኢኻ? ሞባይል ሳምሰንግ፣ ቴክኖ፣ ኣይቴል፣ ስማድል፣ ተናይ ቀደም ኣጃክስ እውን ዋላ ዘየለዋ እውን ከምፀልካ ይኽእል እዩ። ተርእየኒ እስኪ። ዋ፣ ቴክኖ እኒኦ፣ ካብዚኣ እኒኣ። ቴክኖ ካብ ምንታይ እኒኤትካ ኖርማል ቴክኖ እውን እኒኤ። እስታ ኖርማል ተርእየኒ። እዚ ካሜራ ከመይ? ካሜራ? እዎ። ናብ ማይ ኣትያ እያ ትቐርፅ። እሺ፣ እቲ ስፔስ ዝብልዎ ከ ከመይ? ስፔስ? እዎ። ዋ፣ ናይ ሕሞራ መሬት ወሎ። 500 ካሬ። ናይ ሕሞራ መሬት ወሎ። መሰየም መግለጺ ጌርኩሞ፣ መነገዲ ጌርኩሞ፣ እቲ ናይ ሕዚ ጅግንነት። ነጋዶ። እስቲ ቤተሰብ ነዚኦም እንታይ ንበሎም? ሓሳብኩም ኮመንት። ክላስ የሚቀጣው ልጅ ሰኔ 30 ወላጅ ሲያመጣ። ወይ ጉድ፣ ወይ ጉድ፣ ወይ ጉድ። ጉድ። እሺ ፋዘር፣ ምን ነበር? እኔ የእሱ አባት ነኝ። የእሱን ውጤት ለመቀበል ነበር የመጣሁት። እሱስ ማን ነው? ምን ማለት ነው እንዴ? የአንተ ተማሪ ነዋ። ይቅርታ ያድርጉልኝ ፋዘር፣ ግን አላውቀውም። አላውቀውም። ከሱ ይልቅ እርሶን ሳላውቅ። ምንድነው አንተ ምንድነው ዝም የምትለው? ንገረው እንጂ። መጽአ ይፈልጥ ትምህርት ቤት። እሱ ክላስ ስለሚቀጣ እኮ ነው የማያውቀው። ማ እኔ? እኔ ነኝ ጭራሽ የምቀጣው? ይኸውልህ ፋዘር፣ ይሄ ልጅ ማለት እኮ የራሱን ፕሮግራም አውጥቶ የሚማር ልጅ እኮ ነው። እውነት ከሱ ይልቅ እኮ እርሶ እዚህ ትምህርት ቤት መጥተው ያውቃሉ። የርቀት አድርጎታል። ስማ አንተ ይሄን ያህል ክላስ ትቀጣለህ? ኧረ እኔ አልቀጣም እንዴ። እኔ እሱ ክላስ ስለማይገባኝ እኮ ላይብረሪ ሄጄ ስለማካክሰው ስለማንገናኝ እኮ ነው። እንዴ ፋዘር፣ ይሄ ልጅ ላይብረሪ ገባው ብሎ ከማምነው ማለት ነው እርሱ አጸደ ህጻናት ገባው ብሎ ባምነው ይሻለኛል። ይሄ ልጅ ማለት እኮ ፔሪዮዲክ ቴብል ላይ B ማንን ሪፕሬዘንት ያደርጋል ሲባል እኮ እዛ የፑል ቴብል ላይ ለምዶ መጥቶ እኮ ቦነስን ያለ ልጅ እኮ ነው። እንዴ ቆይ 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 ቆይ፣ አንተ ምንድነው ፑል ምናምን የሚለው? ፑል ትጫወታለህ እንዴ? ቁማርተኛ ሆናለህ? ኧረ አባዬ ለጤና ነው የምጫወተው። እውነት ለጤና ነው ፑል የምትጫወተው? ለዛ ነዋ የሁለት ኳርተር ክፍያን እዛ በቁማር ተበልተህ የትምህርት ቤቱ ተማሪ አዋጥቶ የከፈለልህ። ምን አንተ ምንድነው የምሰማው? ኧረ አባ ቦነስ በልቼ እኮ የአራቱንም ኳርተር እዘጋለሁ ብዬ እኮ ነው አንተን ላለማስቸገር። ወየው ጉዴ፣ ወየው ጉዴ፣ ወየው ጉዴ። እንዴ አይዞት አይዞት ፋዘርዬ አይዞት። አንተ ቢያንስ ሁለት ወደ አትሄድበትም እንዴ? በቦነስ ትበላለህ። ምን አልክ? አንድ ሁለት አይሉትም ወይ እንዴ? ስለማይመታ እኮ ነው ልጅ እንደዚህ ነው። እውነትህን እኮ ነው። ና እስኪ ና እስኪ። ዋይ ዘላ ውርደት፣ ዋይ ዘላ ውርደት። ውጤት ካለ ታሕቲ ክኸውን ከሎ ሃምዞ ይመጽእ ነይሩ ክትበሃል ከለኻ ናቱ ኣቶ እያ መቸ ትጨንቀኩም ሓቀይ፣ ናቱ ኣቶ እያ ትጨንቀና። እና ተምሃሮ ታደግቲ ኣይትፈርፉ ኣይመስለኩም? ነስቲ እንዳቐጸልና። ብሩክ። ብሩክ። ኣቤት። ሓስዩ ሓስዩ ኣቤት ዘሎ እንታ። ማዘር እንታይ ትጽውዕ ኣለኻ? ኣቤት። ኣቤት እንታይ ትጽውዕ ኣለኻ? እንድዕላ ኣለኻ፣ እዚ ደይ ጸዊዕካ? እዚ ኩላይ ክጸውዕ ተለኹ ኣበይ ነይርካ? እዚ ኩላይ ክጽውዕ ኣበይ ነይርካ? ልባ ምስ ሕረርካዮ ዲኻ ኣቤት ትብላ? ግን ሓንቲ እየ ሰሚዐ ኣነ፣ ኣይመስለኩምን? እስቲ እንዳቐጸልና ኣካባዲት ነገር ኮይና እያ እዛ ኣዶ እምበር። እስቲ ንቐጽል። ቀበሌ። ሰላም ዶ? መታወቂያ ደልየ ነይረ። ዋታ ትሰምዐኒ ዲኻ? መታወቂያ ደልየ ነይረ። ጭሕሞም ዝሓሲ ሓቁ እኮ እዩ ብእውነት። ከምዚኣ እዮም ዝገብሩኻ። ቀበሌ ደይኮነን እዩ እዚ፣ መታወቂያ እኮ እየ ደልየ። ንስኻ ኢኻ ናይ ቀበሌ ሓላፊ ኢሎምስ መታወቂያ። ዓብዪ ስልጣን ዝሓዙ ይመስሎም ከምዚኣ እዮም ዝኾኑ። ዋታ ደንቆሮ ዲኻ? ዋይ፣ ከምኡ ደኣ ዘይስለኒ ዓንተው ኣትሒዝካ። ተረዲእኒ፣ ተረዲእኒ። ተወዲእልካ ኣሎ። ተወዲእልካ ኣሎ፣ ኺድ። ተወዲእልካ ኣሎ። ፎቶ እባ እሞ ኾታ። ፎቶ የድልየንን፣ ገዛኻ መጺአ ክስእለካ እየ። ተወዲእልካ ኣሎ፣ ኺድ በቃ። ዝተረደእካ ሰብ ኢኻ ንስኻ። ዝተረደእካ ሰብ ኢኻ። እሺ። ዝተረደእካ ሰብ ኢኻ። ዝተረደእካ ሰብ ኢኻ። ኪድ ገዛኻ መታወቂያ ከምጸልካ እየ ናብ ገዛኻ። ኺድ። ፎቶ መጺአ ክስእለካ እየ፣ ኺድ በቃ። ዝተረደእካ ሰብ ኢኻ ንስኻ በቃ። እታ ጨዋታ እዚኣ እያ እኒኣ ኣብ ኢትዮጵያ። እዚኣ እያ እኒኣ። እስቲ ንቐጽል ቤተሰብ እንታይ ክንብሎ ኣለኹም? ድንግል እያ ኢልካ ክትጅንጅና ከለኻ። ኣሎ። ዕሸል ኣለኹ ኣነ ምሳኺ ተመሪዐ ስሩ ክቆርብ እየ ዝሓስብ ዘለኹ። ቅሩብ ኢኻ ትሓስብ። ማንም ጓል ኪድ ኣይትፈልጥን። ብስሩ ይደብለክ ኣለኹ ፍጹም። ኣነ ናብ ማንም ጓል ከ ኣይፈልጥን። ይስተዓድል ኢኹም ትዝ። ኣብርሃም፣ ከመይ? ናይቲ ቀዳይ ዝወሰድካዮ ንብረት እስካ ሃበኒ ገንዘብ ደልየ ኣለኹ። ናይ ምንታይ ንብረት እዩ? ወሰድካ ንብረትካ? ናይ ምንታይ ንብረት እዩ? ናይ ምንታይ ንብረት እዩ? ኣይ፣ ኣነስ ብምስጢር ክኾነልና ኢለ እምበር ሃበኒ እንዶ እንታይ ሰውትና ንባዕልትና። ስርዓት ግበር። ናይ 20 ኮንዶም ሒሳብ ይበል ሃበኒ ካብ ድኳን ይወሰድ። ዋ። ሽካ። ከይቱ። ከይቱ። ደልየ ኣለኹ ሎማዓንቲ፣ ተዘይምፂኻዮ ንባዕልኻ ኣይትበል፣ ምሸት ክፅበየካ። ውርደት፣ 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 ውርደት። ከይትዛረብ፣ ቃል ከይተውፅእ። ኣይ፣ ሓደ ሓደ እኒና ሰባት ግን ብእውነት ከምዚ እስካዕ ክንዲ ክንከደ የብልናን። እንታይ እዩ ጥቕሙ ደይ? ሽሕና ዝቐያየርካ እንታይ እዩ ዝፍለ እኒኦ? ኣይመስለኒ። እሺ ቤተሰብ፣ እስቲ ናብቲ ናይ መወዳእታ መደበይ ክወስደኩም። እሱ ድማ እንታይ እዩ? ሰራዊት ሓራ መሬት ትግራይ ንሓደ TDF ቀቲሎም ኢሉ ዘውፀኒ ሃይለ ደደቢትና ሓቢርና ንከታተል። ኢና ሒዝና ቀሪብና ዘለና። ናይ ሎሚ ሰበር ዜና፣ ንTDF ዘቑጥዕ፣ ንTDF ጎቲቱ ናብ ዘይኮነ ክእቱ ዝኽእል፣ ከምቲ ኣብ ርእሲ ትርእይዎ ዘለኹም፣ ኣብ ዓፋር ዝርከቡ ኣብ ሓራ መሬት ኣለና ዝብሉ ኣሓትና፣ ንህዝቢ ትግራይ ሓደጋ ክኾኑ፣ ንህዝቢ ትግራይ ስግኣት ክኾኑ፣ ናብ ሽፍትነት ኣትዮም ከብቅዑ፣ ሕዚ ብጣዕሚ ዘግናኒ ዝኾነ፣ ገበን ፈጺሞም፣ ወንጀል ፈጺሞም ከይዶም ኣለዉ ዝብል እምነት ኣለኒ። ዋላ ከምቲ ሓሲቦሞ ዝመጹ ኣይኹን እምበር፣ እቲ ጅማሮ ሕማቕ ጅማሮ፣ ነንባዕልና ክንናኸስ፣ ነንባዕልና ክንባላዕ፣ ክንቃተል፣ ኣደዳ ጸላእቲ ክንኮን፣ ኣዲስ ኣበባ ኮይኖም ነዚኦም ዝመርሑ ዘለዉ ግለሰባት ብፖለቲካ ይምርሕዎም፣ ብወታደራዊ ይምርሕዎም ብዘየገድስ፣ ነዚኦም ይመርሕ ኣለኹ ዝብል ዘሎ ወታደር እየ በሃሊ፣ ጀነራል እየ በሃሊ እውን ወንጀል ከም ዝፈጸመ ኣብ ልዕሊ ህዝቢ ትግራይ ክቑጸር ክኽእል ኣለዎ ኢለ እየ ዝኣምን። እዞም ሓራ መሬት ኢና ዘለና፣ ንትግራይ ኣይኮናን ክንጎድእ፣ ንሕና ሕቶ እዩ ዘለና፣ ሕቶና ክምለሰልና ኢና ወፂና ኣለና እንዳበሉ ዝፀንሑ ድማ ሕቶኦም ኣይኮኑን፣ ትግራዋይ እዮም ቀቲሎም ከይዶም። እንታይ እዩ ተኸሲቱ ዝብል ከቕምጥ እሞ ሓቢርና ክንሪኦ። ክልተ ሰለስተ ዛዕባታት እዩ ዘለኒ። እታ ሰበር ግን ክንሪኣ፣ ለይቲ ትማሊ ናብ ሎሚ ዘውግሕ ማለት እዩ። ለይቲ እዮም መፂኦም። ንግሆ እዩ እኒሀ ዓዲ፣ ለይቲ መፂኦም ብምላዛት እዮም ኣመፃፅኦም ካብ ዓፋር ዘለዉ ማለት እዩ። ኣብዚ ከባቢ ዝነበረ ስቶር እዮም ክወሩ መፂኦም፣ ስቶር ክወሩ እዮም መፂኦም። ኣፅዋር ክወስዱ፣ ዕጥቅን ስንቅን ክወስዱ ማለት እዩ። ስቶር ናይ TDF ክወሩ መፂኦም። ዋርድያ ወፂኡ ዝነበረ፣ ሮንዶ ወፂኡ ዝነበረ ገጢሙሎም፣ ተኸላኺሉ ቀቲሎሞ። ንዕኡ ቀቲሎም፣ እቲ ስቶር ኣይነኽእዎን፣ ተኸላኺሉ እዩ፣ ኣድሒኑ እዩ፣ ጅግና እዩ። ነገር ግን ህይወቱ ንክሓልፍ ገይሮም እዮም ማለት እዩ። ክከላኸል ከሎ፣ ክገጥም ከሎ ምስኦም፣ እቲ ኣሃዱ ነዚ ሰሚዓ በሪሮም ኣርኪቦምሉ እዮም። ነቲ ስቶር እንተይርከቡ፣ እንተይወሰዱ፣ እንተይኣተዉ ናብቲ ስቶር ዝሓሰብዎ እንተይገበሩ ኣርኪቦምሎም፣ እቲ ኣሃዱ ኣርኪባትሎም፣ እቲ ህይወት ናይዚ ሓውና ግን ቀጢፎማ ከይዶም፣ ንዑ ቀዚፎሞ ከይዶም ማለት እዩ። ኣብዚኡ ምናልባሽ ናይ መን እዩ ኣሃዱ ምስ ተሰአት ይኺዱ፣ ንዑ ሓደ ቀቲሎም ይኺዱ እምበር፣ ተሓሲቦሞ ዝነበሩ፣ እተው ዝነበረ TDF እውን ከጥፍኡ፣ እተው ዝነበረ ስቶር እውን ክወስዱ እዮም መፂኦም። ተጋሩ እዮም እዚኦም። ተጋሩ እዮም። ተጋሩ ኢና በሃልቲ እዮም። ናይ ትግራይ ሕቶ ሒዝና ኣለና በሃልቲ እዮም። ሕቶ ትግራይ ብብረት ድዩ ዝረጋገፅ ኮይኑ? ሕቶ ትግራይ ነንባዕልኻ ብምቅትታል ድዩ ዝረጋገፅ ኮይኑ? በዓል ኢንተርናሽናል ጀነራል፣ ኢንተርናሽናል ጀነራል ኢልካስ ከም ናይ መንደር ሽፍታ መፂኻ ንሓውካ ኣብ ዝደቀሰሉ ምንም ኣይገብሩን እዚኦም ተጋሩ እዮም ንትግራይ ምንም ኣይገብርዋን ተባሂሉ ሸለል ኣብ ዝተባሃለሉ ክበሃል ነይርዎ ዶ? ካሊእ ዘረባ እዩ፣ እሱ ክንሪኦ እዩ። ከምዚ ኣብ ዝተባሃለሉ መፂኻ ምቕታል እዚኣ ድያ እታ ዕላማ? ንመን እዮም ሕጒሶም እኒሄው ሕዚ? ተልእኾ ኣብይ ኣሕመድ ጥይት እንተየባኸነ፣ ህይወት እንተየባኸነ ክመርሓኩም፣ ሎጂስቲክስ ከጥፍኣልኩም እንተይበለ፣ እታ ዘላቶ ትኳቦ እንዳሃበ ባዕሎም መፂኦም ዝመርሕሉ በዓል ኣይተ ኢንተርናሽናል ጀነራል እዚኣ ጌርኩም ከይድኩም ህይወት ሓደ ሰብ ቀዚፍኩም ከይድኩም ኣለኹም። ከምታ ዝሰማዕኹማ ትመስል ናይ ሃይለ ደደቢት መልእኽቲ። ብባይዘወይ ተጋሩ ንሕና ኣይበዛሕናን፣ ብዙሓት ኣይኮንናን። ኣብቲ ምውሓድና ሲ ሜስና ነንባዕልና ንቀተለ ይግበናን። ነንባዕልና ብኸምዚ ብጥይት ትማሊ ብሓደ ዝቃለሱ ዝነበሩ፣ ትማሊ ብሓደ ብጻየ ብጻይካ ዝበሃሉ ዝነበሩ ሰባት እዮም እዚኦም ሕዚ ከምዚ ዝኾኑ ዘሎ ሓራ መሬት ኢሎም። ናብ ፖለቲካ ኣፈላላይ ተሊኩም ብናብ ፖለቲካ ኣፈላላይ ተረዳድኡ። ግን ኣብቲ ዘይምውሓድና ሲ ነንባዕልና ይንቃተል። ንሕና ተጋሩ ብዙሓት ኣይኮናን፣ ኣይበዛሕናን ጉን። እና ናይ ፖለቲካ ችግር ተሊኩም ብናብ ፖለቲካ ኣረዳድኣኹም ፍትሕዎ። ኣብቲ ምውሓድናስ በባዕልና ክንቃተል ኣደዳ ጸላእቲ ክንኮነ ይግበናን። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመቺኩም ሳብስክራይብ ምግባር ኣይትረስዑ ደቅኖ። ይመችኹም።